daga bat micuwatin wada bat na kullu zahar fakin kawai ne dalala salam kam yallahum amal alam kun kuma dabat na tkata tolu lomi hitir zbal habre talna ksam wada tam sana tsuna walidin kidanan abet firdi wi'lom tmali walidin kidanan amma gaba aya firdi biet etiopia wi'lom allo zam klitte ብገበን ምስግጋር ደቂ ሰባትን ዓመፅን ተኸሲሶም ኣብ ቀይዲ ምህላዎም ቅድሚ ሕጂ ተዘርጊሑ ምንባሩ ተደጋጋሚ ኣብ ፌት ፍርዲ ይቐርቡ ምህላዎም ዝፍለጥ ኮይኑ ሎሚ እውን ደጊምና ንህዝቢ ንፅውዖን ንላወቦን ተበዲለ ተዓሚፀ ዝብል ሕጂ ኣብ ማስ ሜድያ ሓበሬታ ክህብን ክልውጥን ንላዎ ኣብዝሓለፈ ዓመታት ወይ ኣዋርሕ ማእትታት ኣብ ማስ ሜድያ ዝተፈላለዩ ስደተኛታት በደላቶም ክዝርዝሩ በደላቶም ክነግሩ ብዙሕ ሰሚዕና ኢና ግን ኣብ ምትሓዝን ኣብ ምኽሳስን እዞም ሰባት ብዙሕ ኢድ ኣይነበሮምን በዞም መሰጋገርቲ ጨካናት ዝወረደ ግፍዕን ዓመፅን መቸም ሕጂ ንዝኾነ ምንጋር ንምድግጋምን ኣይድልን ምክንያቱ ብምሉእ ህዝብና ስለ ዝፈልጦ ስለዚ ግፍዕታቶም ሕጂ ምግላፅ ኣሰልቻዊ ከይከውን የግዳ ኣብዘን ዘይምዓበላ ፍትሕን ሕግን ክንድዲ ዘይኮና ሃገራት ጉዳይ ከም ጅባኻ ስለ ዝኾነ እዞም ብደም መንእሰያት ዝዘቕበቡ ጉሒላታት ብገንዘቦም ከየዳናግሩ ኣዝዩ ጥንቃቐ ከድሊ እዩ ብፍላይ ብፍላይ እቶም ነዚ ጉዳይ ብቐረባ ትከታተሉ ኣብ ኣዲስ ኣበባ ትነብሩ ዜጋታት ካልእ በዞም ሰባት ኣዝዩ በሰላ ኣለኒ እትብሉ ሰባት ብፍላይ ደቂ ኣንስትዮ ኣሕዋትና ጉዳይኩምን ፀገምኩምን ከይሓባእኹም ክትነግሩ ብትሕትና ንሕብር በደሎም ሓቢኢና ሸለሊልና ውሽጢና ጌርና ከይንኸይድ ዶ በዓልና ዝመፃናዮም ዝብል ጉጉይ ኣረኣያ ነወግድ ዓመፅን ምግሃስን መንእሰያትናን ዜጋታትናን እዚ ዘይበሃል ገበን ዝፈፀሙ ተፀጊምና መፂናኩም ንዝበልናዮም ጨፍሊቕና ነፋንወኩም ዝበሉና ንምንታይ ሎሚ ንሽፍነሎም ጉቡእ ፍርዲ ክሳብ ዝፍረዱ ኢድና ከይንሕፅር ብፍላይ ደቂ ኣንስትዮ ኣሕዋትና ሓደራ ሓደራ ምኽንያቱ ሰምዒና ኢና ርኢና ኢና ደስ ኢልክኒ ምሳይ ተሓድሪ እንተዘይኮይኑ ኣብዚኣ እትነብሪ እንዳበሉ መሳኪን ኣሕዋትና ግዳይ ዝገበሩ እዮም መቸም ሕጂ እውን ምድግጋም ከይከውን ጉዳይ ክሳብ ዝውዳእ ተሳትፎ ነብሲ ወከፍ እዩ እሞ ክሳብ ዝፍረዱ ተሳትፎኹምን ሓበሬታን ብዱላት የድሊ ኣሎ የቐኒልና ሸር ናብ ኩሉ ክበፅሕ